ዋይ። ሸውዓተ ዶ ተቋፂርና? ኣታ ታይ ድዩ ኮይነ መሲልካ እሞ፣ እቲ ቀንዲ መመኽኒ፣ እታ ላምና ትፈልጣ እንዲኻ፣ እታ ጻዕዳን ጸሊምን። ታጉራምራ፣ እወ። ኢባ ሓወይ እሞ እንዳፈለጥካ፣ ታጉራምራ፣ እወ። ሳላ እንዲኻ ሰብ መሲልካ። እወ፣ ከመይ ድያ፣ ከመይ ድያ? ኣብ ብሕልፊ፣ ብሕልፊ እቲ ሕጂ ምጽያቶ ዘላ ጡባ ቁመናኣን ገለ መሊኣን ስብለካ፣ እቲ ጸባ መሊኡሲ፣ ካብ ኩቱር ምምላእሲ፣ ባዕሉ እንዲ ክኩዖ ደልዩ። ባዕሉ ክኩዖ። እንድሕር ደኣ ተሓጒሳ፣ ፍሩስካ ገለ መለ በሊዓ። ትሰራሰር፣ ትሰራሰር ደየላን። ክትጽሕጽሕ ከላ እንታይ እስከ ጽሕጽሕ? ልኻይ። ብራሕ ጻዕጻዕ። ልኻይ ከኣ፣ ልኻይ። ልኻይ ከኣ ተውጽእ። ከም ኣላም ርእየ ይፈልጥኒ። ታላምና ኣለካ፣ ዋይ፣ ኣታ ታላም እቲኣ እኮ፣ እቲኣ እኮ ገዚእናያ እኮ ኢና። ናተይ በል ስማዕ። ሕራይ። እታ ላምና ትፈልጣ እንዲኻ? እወ። መቸም ትማሊ ማዘር ቡን ገዚኣ፣ ሓጺባ ሰጢሓቶ ብካንሸሎና። ሕራይ። በየን መጺኣ ኩለን ሓንቲ ከየትረፈት በሊዓቶ። ነቲ ቡን? ነቲ ቡን። ከይቀለወት? ከይተቐልወ። እወ። እታ ላም ከይቀለወቶ? ከይቀለወቶ በቃ። ንግሆ ጸባ እባ እብላ ኣለኹ ንማዘር። እወ። ማኪያቶ ሒዛ ሃለይ መጺኣ። ወይ ላምሲ ማኪያቶ ተሓሊባ። እውይ በጎግ፣ እውይ በጎግ። እውይ በጎግ። ናትካ ኸ? እውይ በጎግ። ዓጎግ? ናትካ ኸ ዓጎግ? ዋይ፣ ሕጂ ናዕታ ረኺብካላ። በጎግ፣ ዓጎግ፣ ክልቲኤን ኣጋጢምካ ግጥሚ። ንኺድ! ዓጎግ በጎግ! ዓጎግ በጎግ! ክቡራት ተኸታተልቲ መደብ ሂባ ሾው፣ ረእይዎ እሞ። በሃር ድምፃዊ ኣንገሶም ተስፋይ ከዊለ እዛረብ ኣለኹ እሞ ምስናይ ይቕሬትኡ። ሓራይ፣ እዚ ህፃን እዚ ዘይኮነስ ናይ ሙሉእ ኤርትራ ህፃናት ተረከብቲ ሕድርን ዋናታት ናይዛ መሬትን ክሳብ ዝኾኑ ክልተ ሕቶ ክሓቶ እየ። ብዝተረፈ እቲ ዘዕበዮ ምስኡ ኸዓ ዓቢ ፍቕሪ ዘለዎ ናይዚ መደብ እዚ ኣዳላዊ ዓብደላ ይባ ኸዓ ዕላል ክህልዎ እዩ። ኣብ ሰማይ መን ኣሎ? ኣምላኽ። ዓጋ ውዕሉ! ኣብ ሰማይ ኣምላኽ ኣሎ ኢሉ። ቁሩብ ሕቶታት እየ ክሓቶ ዝደሊ። መን ሽምካ? ኤላታን ዕቁባይ ማርቆስ ተወልደ። ኣበይ ትመሃር? ዕብየት። ኣበይ እዩ ርእየት? ዕብየት ማለት ህፃናት። ኣበይ እሞ ገዛውቲ? ገዛውቲ ገዛ ሃኒሻ። ገዛ ኸኒሻ። እወ። ክንደይ ክፍሊ ትመሃር? ኣዚለ። ሕራይ፣ ሓንቲ ክሓተካ። ሰብሲ ይድቅስ ምሽ? እወ። ምስ ደቀሰ ገለ ኣሎ ሕልሚ ተባሂሉ ዝጽዋዕ። ሕልሚ እንታይ ማለት እዩ? ሕልሚ? እወ። ኣብ ዓይንካሲ ፊልሚታት ገለ ይረኣይ። ብራቮ! እዚኦም እዮም ኤርትራውያን ህፃናትና።